حد سب فلوين بلوصن زغبرو نناي بعلو زخونه ነገር አለው እንተኾነ ግን አብዛ ዓለም ኩሉ እዮም ኢልካ ዘይመኑ ሓደ ሰባት አለው ብፀጉራን እዝናን ከብደት ተልዕል ጓልንሰቲ ሓፂን መንፂን ዝበለዐ ሰብ ዘይእመን ገጀፍቲ ቀላጽም ዘለዎ ቦዲ ቢልደር ወይ ህንፀት አካል ስራሒ ምናልባት እዚ መስሐቅ ልብ ወለድ ዛንታ ወይ ጽውጽዋይ ክመስለኩም ይኽእል ግን እዞም ሰባት ብትኽክል ኣብ ጋራ ዓለም ዘለው እዮም ሰላም ከመይቀኒኹም ክቡራት ተኸታተልቲ መንገዲ ዳዕዋ ቻነል ኣብዚ ቪድዮ 10 ኣስደመምቲ ሰባት ዓለምና ክሓብረኩም ሓቢርና ንፅና ነዚ ቻነል ሓደሽ ዝኾንኩም ሰባት ድማ ሰብስክራይብ ዝብል ብምስቃጥ ቤተሰብ መንገዲ ዳዕዋ ቻነል ይኹኑ በዚ ቻነል ቪዲዮታት ክልቀቕ እንተሎ ምንታን ክትፈልጡ ከዓ ኣብ ጎና ዘላ ናይ ደወል ምልክት ትቐጥዋ ከምኡውን እዚ ቪድዮ ተፈቲኹሞ ላይክ ግበርዎ ንኻልኦት ተቐርትኩም ንኽበፅሑውን ናብ ፌስቡክ ቴሌግራም ሸር ግበርዎ ይቕኒየለን 10 ኣስደመምቲ ሰባት ዓለምና ቀዳማይ ጂዮቲ ኣምጌ ብጊኔስ መዛግብቲ ዓለም መሰረት ጂዮቲ ናይ ዓለምና እታ ዝሓፀረት ጓል ኣንስተይቲ እያ ክብደታ 5 ኪሎ ኮይኑ ቁመታ ድማ 2.8 ሰንቲሜትር እያ እዚ ቅይድ ቁመታ ብአካንድሮፕሌዥያ ዝበሃል መፈጠሪ ሕማም ሳዕቤን ዝመፅእ እዩ ጂዮቲ ብዙሕ ግዜ ሰባት ህፃን ስለትመስሎም ከም ኣማይ ክሪእዋን ክንከባኸብዋን ይረአ ሕዚ ኣብ 25 ዓመታ ናይ ፊልም ተዋሳኢት ብምዃን ኣብ ብዙሓት ናይ ቴሌቪዥን ሾው ኣሜሪካን ሆረር ስቶሪ ዝብል ናይ ቴሌቪዥን ተኸታተለ ሓዊሱ ብምስታፍ ሕልማ ተሳኻዕ ዘላ መንእሰይ እያ ካልኣይ ኒክ ቮይጂክ ኒክ ኢድን እግርን ዘይብሉ እዩ ተወሊዱ ኒክ ቮይጂክ ሙሉእ ናይ ብፅሕና ግዚኡ ብሓያል ጭንቅን ጉልል ብምዃንን ብርቱዕ ስምዒታውን ኣካላውን ስቃይ ሕልፍ እዩ ሙሉእ ሰብ ዘይምዃኑን ሕጉስ ሂወት ክነብር ኣይኽእልን ዝብሉ ሓሶታት ምእማን ምስ ጀመረ ኒክ ኣብ ናይ ሰብነት መሕፀቢ መርቢል ወይ ከዓ ብእንግሊዝኛ ባስታብ ንብሎ ጥሒሉ ኣብ 10 ዓመቱ ዓርሱ ከጥፍእ ሞኪሩ ነይሩ እዩ ኣብ 15 ዓመቱ ኒክ እምነቱ ናብ ኢየሱስ ክርስቶስ ተመሊሱ ኣብ ሂወቱ ሓድሽ ተስፋ ብምግባር ስንኩልንኡ ንኻልኦት ሰባት ንምሕጋዝ ክጥቀመሉ ጀመረ ናይ ምትብባዕ ዘረባ ተዛራቢ ሞቲቬሽናል ስፒከር ኮይኑ ዓለም ብምዛር ናይ ሚሊዮናት ሰባት ሂወት ክቀይር ጀመረ ብተወሳኺ ኒክ ዕቡት ሞያ ኣለዎ ተሓታሚ ደራሲ ኮይኑ ብተደጋጋሚ ብመስኮት ብቴሌቪዥን ተራእዩ ምንም እኳ ምቹው በዓል እንዳኸውን ኢሉ ሓሲቡ ዘይፈልጥ እንተነበረ ኒክ ብጣዕሚ ዝፈቱ ኣፍቃሪ ተመርዒው ፅቡቃት ክልተ ቆልዑ ወሊዶም እዮም ሳልሳይ ኣሽያ ራኒ ብፀጉራን እዝናን ክብደት ምልዓል ክልተ ናይ ዓለም ታሪክ ኣመዝጊባ እያ እዛ ጓል 28 ዓመት ብዘለዋ ማራኺ ጥንካረ ኣይሮን ኪን ዝብል ስያመ ተሰይማ እያ ኣሽያ ልዕሊ ሰብኣዊ ዝገብርዋ ብዙሓት ነገራት ኣለዋ ንኣብነት 700 ኪሎግራም እትምዘን ናይ ሰብ ፅዕነት መኪና ብእዝና ስሒባ ምጉታት ኣስታት 1000 ኪሎ እትምዘን ኣውቶቡስ ብፀጉሪ ርእሳ ምስሓብ ብመንጋጋኣን ብስናን መኪና ምጉታትን እትኽእል ኣደናቂት ጓል ኣንስተይቲ እያ ብጠቕላላ እዛ ጓል ልዕሊ 8 ናይ ዓለም መዛግብቲ ወናኒት እያ رابعي مايكل لوتيتو ኣብ 4 ዓመት ፈረንሳዊ ማይክል ሎቲቶ 9 ቶን ሓፂን መፂን በልዑ መንእሰይ እናሃለወ ሎቲቶ ፒካ ተባሂሉ ዝፍለጥ ናይ ኣእምሮ ሕማም ተሳኢሉ እቲ ሕማም ሰባት ብኣገዳድነት ዘይብልዑ ከም ፕላስቲክ ዝበሉ ነገራት ዘብልዕ እዩ ሎቲቶ ሓደ ግዜ ብጣዕሚ ጎዳእቲ ነገራት ከም ጥርሙሳት ዝበሉ ምብላዕ ምስለመደ ረጊድ ገበር ናይ ውሽጢ ማዓንጡን ከብዱን ዝኾነ ነገር ንኽበልዕ ከም ዝፈቀደሉ ይፈልጡ ሓምሻይ ራምሲንግ ችሆን ህንዳዊ ካብ ዓለም ወናኒ ዝነውሐ ናይ ላዕለዋይ ከንፈር ጭሕሚ ወይ ብእንግሊዝኛ ሙስታሽ ብምህላው ኣዝዩ ይኮርዕ
ن32 عام زيتقرص ناتشون لاعلواي كنفر ጭሕሚ 4.3 ሜትር ንውሓት እንትሎ ንኡን ንምሕፃብን ንምጥቕላልን ዕለታዊ ሓደ ሰዓት ይወስደሉ ራምሲንግ ጆን እቲ ዝነውሓ ከንፈር ጭሕሚ ዘለዎ ሰብኣይ ተባሂሉ ኣብ ጊኔስ ናይ ዓለም መዝገብ ሰፊሩ እዩ ሻድሻይ ጁልያ ጉንቴል ሩስያዊት እያ ዝላታ ብምባል ትፍለጥ ብዙሓት ናይ ምትዕጻፍ መልኣኽ ይልዋ ኣካላታ ናብ ዝደለየቶም እተዓጻጽፍ ዝላታ እታ ናይ ዓለምና ተዓጻጽፍ ተባሂላ ኣብ ጊኔስ መዝገበ ዓለም ሰፊራ እያ ብተወሳኺ ዝላታ ተዋሳኢትን ሞዴልን እያ ንጸጋም ወይ ንየማን ክተቋምት የብልካን ሰባት ዝብሎኻ ኣይትስማዕ እንታይ ደኣ ዓርስኻ ኮነት ትብል ጁልያ ኣብዚ ሕዚ እዋን ኣብ ጀርመን ሓደ ቆልዓዳ ትነብርን ትሰርሕን ኣላ ሻውዓይ ሚካኤል ኮብኬ ጓል 26 ዓመት ሚካኤል ኮብኬ ሽንጣ ካብ 25 ኢንች ናብ 16 ኢንች ን3 ዓመት ዝኣክል መዓልታዊ ሓጎ ወይ ከዓ ቅርጽ ንምሕላው ንኣካል ጠርኒቑ ዝሕዝ ኣቕሓ ብምግባር ክትሽብሽቦ ወይ ክትጭብጦ ኺእላ እያ እዛ ጀርመናዊት ጓል ሽንጣ ናብ 14 ኢንች ክተቕጥኖ ትምነ ሻምናይ ክላውዲዮ ቬራ ደ ኦሊቬራ ምስ ተወለደ እዩ ዶክተር ከምዘይጥዕም ዝተነገረ ኣድዩ ብጥሜት ክመውት ገዲፋቶ ኸይዳ ሓልሓሊፍ ዘጋጥም ኣርትሮግሮፖሲስ ምስ ዝበሃል መገጣጠምትና ጨቢጡ ከንቀሳቐስ ዘይኽእል ሕማም ተወሊዱ ክላውዲዮ ብግምጥልሽ ማለት እውን ንቁልቁል ኣፍኡ ተፈጢሩ ዶክተር ክማስኒ ኢሎም ሰጊኦም ነይሮም እንተኾነ ግን ክላውዲዮ ክሰርሖም ኢልካ ኣብ ዘይክሞት ብዙሓት ስራሕቲ ዕውት ኮይኑ እዩ ሙሉእ ብምሉእ ነብሱ ክኽእል ከም ዘለዎ ፈሊጡ እዩ ኩሉ ነገር ባዕሉ ክገብር ካብ ቴሌቪዥን ምውላዕ ጀሚሩ ቢሮ ኣፉ ገይሩ መፅሓፍን ሞባይልን ኮምፒውተርን ብከንፈር ምጥቃም ክኢሉ እዩ ስንኩልንኡ ንናይ ህይወቱ ሓጎስን ብስራሕ ዝተፀመደ ህይወቱን ከዓግቶ ኣይፈቐደሉን ሕዚ ዕውት ናይ ሒሳብ ሰራሕተኛ እዩ ከምኡ እውን ኣብ ዝተፈላለዩ ቦታታት እናዘወረ ኩሉ ግዜ ኣበረታታዒ ዘረባ ወይ ከዓ ሞቲቬሽናል ቶክስ يقرب تاشعي تاو بورشون لايج تبالت قال ميزنا حالنا عمد شماغل سبيتي نلتسع عمد يا يوغا صريحة بورشون لايج اب جينيس مزغب عالم تاز شمغلت نا يوغا سلطاني تبالا سفيريا اذا هنداويت فرنساوي شماغل ليت نغوس 11 جميرا تمهارا خمي خمس زراغحو كم استعصفون بخمي حلخلخنا يوغا مقطعات ملو بملو كم يخولن كساب حزي تمر عصري روماريو دوس سانتوس ألفيس برازيلاو أكال هاناتي ويكا خبرة ملألي قالاتو مو خم أب انكريدبل هانك فيلم زلو خون الليتمن مستنكراو نايسونت أكال دمايون زودي سان حمشان عمت كنغزا قلصم كله ويلو الكول زيتن حواس فساسي مبسب موغا ايو هيوتو او حدغا غيروا منالبات اداو خغنا خمس خلون تحبيري نمكتالكم يمسغن سلامكم